ኣብ ቅዲ ድንጉያ ከም ዘለኻ ምሕሰብ ግን ኣብ ክንዲ ናብ ቅድሚት ምርኣይ ንኻልኦት ተቓዳደንቲ ክትጥምት ካብ ጎኒ ዝመጽእ ሕሜታ ክትሰምዕ ወይ ድማ ቀሲልካ ትጎይለኻ ምስ ዝበለካ ሰብ ክትከራኸር ደው ትብል ሽዑ እንታይ የጋጥም ኢልካ ትሓስብ ትሰዓር ህይወት እውን ከምኡ እያ ዓለም ብዘባኾኑ ነገራት መራኸቢ ብዙሓን ትርጉም ዘይብሎም ክትዓት ግዜኻ ብምብኻን ዝሰልጦኑ ሰባትን ዝተመልአት እያ ኣብቲ ክትቋጻጸሮ ዘይትኽእል ኣብ ደገ ብዘሎ ነገራት ዝያዳ ብዝተመርኮስካሉ መጠን ካብ ዕላማኻ ናርሓካ ትኸይድ ዓወት ግን ንኣእምሮም ብዲስፕሊን ሃኒጾም ኣብ ናቶም ጉዕዞ ብዘተኮሩ ሰባት እዩ ዝመጽእ ዘባኾኑ ነገራት ኣብ ኩሉ ቦታታት ኣለዉ ብዝተፈላለዩ መልክዓቱን ይመጽኦም ሓደ ግዜ ሓደገኛታት ዘይመስሉ ንኣሽቱ ዕላላት መሲሎም ይቐርቡ ካልእ ግዜ ድማ ብኣኻብ ዘይኣምኑ ሰባት ከም ጠርጣሮ ኮይኖም ይመጹ ሰባት ኩሉ ግዜ ዝብልዎ ነገር ኣይስእን እዮም ንሳቶም ዝብልዎ ግን ምስ ዕድልካ ወላ ሓደ ዘራኽብ የብሉን ሰባት ብዛዕባኻ እንታይ ይብሉ ከም ዘለዉ ካብ ምጭናቕ ነቲ ጸዓትካ ናብ ናይ ገዛእ ርእስኻ ምዕባለ ኣውዕሎ ክእለትካ ማዕብል ኣተሓሳስባኻ ጽሪ ከምኡውን ብሉፅ ሰብ ንምዃን ጸዓር ኣብ ናይ ገዛእ ርእስኻ ዕብየት ጥራይ እንተተኪርካ ክሳብ ክንደይ ቅልጡፍ ለውጢ ከም እተምጽእ ክትግረም ኢኻ ዓበይቲ ሰባት ግዚኦም ኣብ ካልእ ዘይጠቅም ነገራት ኣይባኽኑን እዮም ኣብ ዕላምኦም የተክሩ ዓወቶም ድማ ክዛረብ ይሓድግዎ ሎሚ ካብ ዕላማኻ ዘርሓቐካ ዘሎ እንታይ እዩ ብዋጋ ግዜኻ ኽዝትመን ድዩ እንተዘይኮይኑ ሕደጎ ትኩሩን ጽኑዕን ኩን ናብ ቅድሚት ድማ ተጓዓዝ መጻኢኻ ኣብቲ ሎሚ ዘለካ ዲስፕሊን ዝተመርኮሰ እዩ ደርሆ ምስላም ክትዋጋእ ሪኢኻ ትፈልጥ ዲኻ ዘይመስል እዩ ሓቀይ ገለገለ ውግኣት ዋጋ የብሎምን ገለገለ ኩነታት ድማ ናትካ ኣቓልቦ ኣይድልዮምን እዩ ምዘየገድሰካ ነገር ኣብ ዝተኣሳሰርካሉ ግዜ ነቲ ሕልምኻ ንምህናጽ ክትጥቀመሉ ዝነበረካ ክቡር ግዜ ተባኽን ኣለኻ ማለት እዩ ሕሜት ናይ ኦንላይን ክትዓት ኣድላይ ዘይኮነ ባእሲ እዚኦም ኩሎም ሓደ ሓበራዊ ነገር ኣለዎም ንህይወትካ ዋጋ ከይወስኹ ኣቓልቦኻ ይሰርቁ ኣብ ዝተጸዋዕካ ልኹሉ ክትዓት ክትሳተፍ የብልካን ሓደ ሰብ ብዛዕባኻ ይዛረብ ኣሎ ይዛረብ ርኢቱ ንዓኻ ኣታዊ ኣይኮነካን እዩ መጻኢኻ እውን ኣይሃንጽን እዩ ሓደ ሰብ ጸገም ይፈጠር ኣሎ ይፍጠር ኩሉ ቃልሲ ናትካ ጸዓት ኣይግብኦን እዩ ዕዉታት ሰባት ነቶም ዘይዕዉታት ሰባት ገዛእ ርእሶም ከረጋግጽሎም ግዜ ኣይባኽኑን እዮም ብኣንጻሩ ጸዓቶም ናብ ዕላምኦም ይምርሕዎ ውፅኢቶም ድማ ንኣቶም ወኪሉ ክዛረብ ይሓድጎ ምስጢር ዓወት ኣብ ናይ ገዛእ ርእስኻ ስራሕ ምትኳር ጥራይ እዩ ናይ ኩሉ ሰብ ጸገም ክትፈታሕ ኣይተወለድካን ኣድላይ ዘይኮነ ጾር ክትጸውሩን የብልካን ኣብ ጉዕዞኻ ጥራይ ከተተኩር ከለኻ ሰላም ንጹርነትን ዕብየትን ትረክብ እቶም ዕዉታት ሰባት ናይ ካልኦት ኣፍልጦ ኣየድልዮምን ወይ ኣብ ንኣሽቱ ነገራት ኣይጥሕሉን እዮም እንታይ ደኣ ኣብ መንገዶም እዮም ዝጸንዑ ንዕላማኻ ዘየገልግል ነገር ክትገብር ምስ እትፍትን ክዓቢ ይሕግዘኒ ድዩ ወይስ መዘናግዒ ጥራይ እዩ ኢልካ ንርእስኻ ሕተት መልሱ መዘናግዒ እንተኾይኑ ቀጣ ካብቲ ነገር እቲ ይርሓቕ እሞ ጉዕዞኻ ቐጽል ጸዓትካ ከም ባተሪ ሞባይልካ ጌርካ ሕጸቦ ብጥንቃቐ እንተተጠቂምካሉ ምሉእ መዓልቲ ይጸንሕ ኣብ ዘይጠቅም ነገር እንተባኺንካዮ ግን ቅድሚ ፋዱስ ሞባይልካ ተዓጹ ኣእምሮኻን ኣካልካን እውን ውሱን ጸዓት እዩ ዘለዎ ስለዚ ኣበይ ከም እተውዕሎ ተጠንቀቕ ኩሉ ምንቅስቓሳትካ ሓሳባትካን ዕላላትካን ነቲ ባትሪኻ ወይ የዕቅቦ ወይ ድማ የውርዶ ኣብ ዕብየት ክትጥቀመሉ ዲኻ ወይስ ኣብ ዘባኾኑ ነገራት ክውዳቕ ክትሓድጎ እቲ ምርጫ ናትካ እዩ ሕልምኻ ንምጭባጥ ብትግሃት እናሰራሕካ ብሕሜት ብኣሉታዊ ነገራት ክትሰናኸል እሞሕሰቦ ሰዓታት ብምምራር ኣብ ጸገማት ብምትኳር እንተሕሊፍካዮ ነቲ ብሓቂ ዘድልየካ ዕላማ ዝኸውን ጸዓት ኣይተርፈካን እዩ ዕዉታት ሰባት ጸዓቶም ይሕልው እዮም ቃሶም ብጥንቃቐ ይመርጹ ኣብ ጠቐምቲ ልምድታት ይነጥፉ ካብቲ ንዕላምኦም ዘየገልግሎም ነገራት ድማ ይርሕቁ ናብ ዓበይቲ ነገራት ክትበጽሕ እንተደሊኻ ግዜኻ ናቓልቦኻን ከም ክቡር መዝገብ ክትሕልዎ ይግባእ ንዓኻ ዘመሓይሸካ ነገር ቀዳምነት ሃቦ ንድሕሪት ዝጐተካ ድማ ኣወግዶ ስለዚ ሕተት ጸዓትካ ናበይ ይኸይድ ኣሎ ብብልሒ ዲኻ ትጥቀመሉ ዘለኻ ወይስ ድሕሪ 5 ዓመት ዋጋ ኣብ ዘይብሎም ነገራት ተባኽኖ ኣለኻ ኣቓልቦኻ ቀይር ጸዓትካ ተቖጻጸሮ
ኣብቲ ንዓኻ ጥራይ ዝጠቕመካ ድማ ኣውዕሎ መብዛሕትኡ ግዜ እቶም ሕጉሳት ዝበሃሉ ሰባት ስቕታ ዝመርፁ ምዃኖም ተዓዚብካ ትፈልጥ ዶ? ምክንያቱ ሰላሞም ስለ ዝሕልው ወይ ሓጎስ ኣብ ጫውጫውታ ሕሜት ወይ ኣብ ናይ ህዝቢ ኣድናቆት ከም ዘይርከብ ይርዱ እዮም። ሰላም ማለት ዘይምህላው ባእሲ ጥራይ ኣይኮነን። ሰላም ማለት ፀገም ዘይረኣየሉ ናብራ ምፍጣር እዩ። ኩሉ ብዛዕባ ህይወትካ ምስ ካልኦት ክካፈል የብሉን። መደባትካ ቃልስታትካ ዝቕፅል ስጉምትኻ ምስጢር ጌርካ ሓዞም። ሰባት ብዛዕባኻ ዝፈልጥዎ ዝወሓደ መጠን እንተኾይኑ ህይወትካ ዝያዳ ሰላማዊ ትኸውን። ገለገለ ሰባት ብዛዕባኻ ክፈልጡ ዝደልዩ ንዓኻ ንምትካዕ ክትቆምሉ ስለ ዝደልዩ፣ ካልኦት ድማ ዝተሓጎሱ ይመስሉ፣ ግን ብውሽጦም ውድቀትካ ይምነዩ። ኣብ ናይ ገዛ ርእስኻ ጉዳይ ጥራይ ምትኳር ኣብ ልዕሊ ጉዕዞኻ ሙሉእ ምቁፅጻር ክህልወካ ክኽእለካ እዩ። ብተወሳኺ ምስጢራውነት ናጽነት ይህበካ። ስጉምትኻ ዝፈልጥ ሰብ እንተዳ ዘይሃልዩ ካብ ፀቕጥን ፍርድን ነፃ ኮይንካ ትንቀሳቐስ። ብናትካ ፍጥነት ተዓቢ፣ ውሳኔታትካ ምስ ዕላማኻ ይተኣሳሰር፣ ካብ ዘይጠቅም ምንጽጻር ድማ ትርሐቕ። ስቕታ ሓይሊ እዩ። ካብቲ ናይ ስቕታ ግዜ እዩ ንጹርነት ዝመጽእ። ዝበዝሑ ሰባት ነዊሕ እዋን ዋጋ ኣብ ዘይብሎም ነገራት ገዛእ ርእሶም ንምክልኻል ሰዓቶም ይባኽኑ። ኣብ ክንዲ ቃል በቓል ምምላስ ውፅኢትካ መልሲ ይኹን። ስቕታ ድኻም ኣይኮነን፣ ብልሕ እዩ። ኣብዛ ብጫውጫውታ ዝመልአት ዓለም እቲ ሰሚዑ ዝመሃርን ብትሕትና ዝመርሕን ሰብኩን። ህይወት ኩሉ ሰብ ብማዕረ ዝጅምረላ ውድድር ኣይኮነትን። ንርእስኻ ምስ ካልኦት ከተወዳድር ከለኻ ወይ ከም ተሰዓሪ ይስማዓካ ወይ ድማ ካብ ካልኦት ዝበለጽካ ኮይኑ ይስማዓካ። ክልቲኡ ግን መፈንጠራ እዩ። ኣብ ክንዲ ናይ ካልኦት ሰባት ህይወት ከም ፊልም ትከታተል፣ ኣብ ናትካ ጉዕዞ ኣተኩር። እቲ እንኮ ተወዳዳሪኻ እቲ ትማሊ ዝነበረካ መንነት እዩ። ዕብየትካ ተዓዘብ፣ ለውጥኻ ጸንብል። ህይወትካ ድማ ብስራሕ ብዛዕባ ካልኦት ክትቀንእ ግዜ ክሳብ ዘይተርፈካ ትሑዝ ግበሮ። ምንጽጻር ሓጎስ ይሰርቕ፣ ገዛእ ርእስኻ ምምዕባል ግን ሓጎስ ይፈጥር። ዓወት ትደሊ ዲኻ? ኣብ ጉዳይካ ጥራይ ኣተኩር። ኣብ ክንዲ ኣብ ናይ ካልኦት ሰባት ህይወት እትትሕል መጽሓፍ አንብብ፣ ሓድሽ ክእለት ተምሃር። ዓወት ብዛዕባ ዕድል ዘይኮነ ብዛዕባ ዲስፕሊን እዩ። ስምዒታትካ ክትቆጻጸር ምኽኣል እውን ዓባ ሓይሊ እዩ። ንኹሉ ነገር ምላሽ ክትህብ እንተፈቲንካ መሪሕ ህይወትካ ንኻልእ ትህብ ኣለኻ ማለት እዩ። መብዛሕትኡ ኩነታት ምላሽ ኣየድልዮን እዩ፣ ጥበብን ትዕግስትን እዩ ዘድልዮ። ዕዉታት ሰባት ፀዓቶም ናብ ሕልሞም ጥራዮም ዘውዕልዎ። ኣብ መወዳእታ ኣብ ጉዳይካ ብምትኳር ማለት ንሓፂር ግዜ ጥራይ ዘይኮነስ ህይወትካ ትርጉም ክሳብ ዝህልዎ እዩ። ክሳብቲ ዝተለምካ ህይወት ትበጽሕ ኣብ መንገድኻ ጽናዕ። ሰባት ክከታተሉን ክፈርዱን ከለዉ ንስኻ ግን ዓወትካ ጨብጥ። በዚ እትገብሮ ትግሃት ድማ ንኻልኦት ኣብነት ኩን።